ሰላም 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 ንዓኻትኩም ይኹን። ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን በረኸት፣ ብርሃን፣ ምሕረት ኣብ ልዕሊ ነፍሲ ወከፍኩም ይውረድ። ብርሃን ፍልጠት ህይወት ካብ ወንጌል ዮሃንስ፣ ብምሉእ ካብ ወንጌል ዮሃንስ ብርሃን ፍልጠት እንረኽበሉ ቃል ክዛረብ እየ። ወንጌል ዮሃንስ ስለምንታይ ተጻሒፉ? ቀዳማይ ክፋል ናይዚ ትምህርቲ እዚ ሕጂ ክጅምር እየ። እግዚኣብሔር ክዛረበና እሞ ወንጌል ዮሃንስ ኣንቢብኩም ቃል ህይወት፣ ቃል ምድሓን፣ ቃል በረኸት ክትረኽቡሲ በይናይ መእተዊ በይናይ መውፅኢ ክትፈልጡ፣ እታ ዋና ትሕዝቶ ናይቲ ወንጌል ድማ ክርድኣኩም እሞ ለካ ከምዚ ኢልኩም ናብ ብርሃን ክትመፁ ገለ ደገፍ ዝህበኩም መምርሒታት ክህበኩም እየ። እግዚኣብሔር ተመስገነ ይኹን። ንጸሊ፣ እግዚኣብሔር ክድግፈና እዩ። ኣሜን። ቅዱስ ሰማያዊ እግዚኣብሔር ኣቦ፣ ብኢየሱስ ክርስቶስ ስም ነመስግነካ። ክብሪ ኩሉ ድማ ንዓኻ ንበይንኻ ይኹን። እግዚኣብሔር በዚ ቅዱስ ቃልካ እዚ መሃረና፣ ተዛረበና። ነፍሲ ወከፍ እዚ ቃል እዚ ኣብ ዝኸዶ ዘበለ እቲ ዝሰምዕ ከስተውዕል ኣእምሮ ክትህብ ይልምነካ። ኣነ ድማ ብዝግባእ ምትሕልላፍ ክኽእል ጸጋኻ ምሳይ ይኹን። ስለቲ ድግፈና ድማ ተመስገን። ምሕረትካ ዓቢ ስለ ዝኾነ ነዚ ኣገልግሎት እዚ ኸነገልግል ምሕረት ስለ ዝረኸብና ብየሱስ ክርስቶስ ስም ነመስግነካ። ንህዝብና ብርሃን ክትልእከሉ ይልምን። ነፍሲ ወከፍ እዚ ቃል እዚ ዝበጽሖ ዘበለ ብቓልካ ይፈሳህን ይተሓጎስን። ካብ ዘለኣለም ንዘለኣለም ስምካ ይባረኽ። ጀሚርና ስካዕ ንውድእ ምሳና ኹን። ኣብቲ መጨረሻ ድማ ሓደ ደቂቕ ክትርፎ ከሎ ንሕሙማት ኣእዳዎም ኣብቲ ዝሕሞም ከንብሩ ከለዉ ሓይልኻ መጺኡ ክፍውሶም፣ ብሓዊ መንፈስ ቅዱስ እቲ ዘሸግሮም ገመዳት ረሲእነት ክብጠስ፣ ኣርዑት ክስበር፣ ሕማማት ክቕንጠጥ፣ ሓይሊ ሕማም፣ ሓይሊ ሞት ክንብርከኽ፣ ምሳቶም ድማ ተሲኦም ከገልግሉኻ፣ እዚ ምእንቲ ጽቡቕ ፍቓድካ ስለ ትገብር ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ስም ኣሜን። ወንጌል ዮሃንስ 21 ምዕራፍ ኣለዎ። ኣብዚ 21 ምዕራፍ ዮሃንስ ስለምንታይ ከም ዝጸሓፎ፣ ንኽጽሕፎ ዝሓዞ ዕላማ ከብርሃልኩም ክፍትን እየ። መቸም ኣርባዕተ ወንጌላት ከም ዘለዉ ትፈልጡ ኢኹም። ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ። ኣርባዕቲኦም ወንጌላት በበይኖም እኳ እንተኾኑ ንሓደ የሱስ ክርስቶስ ክገልጽዎ ብበብዓይነቱ ኩርናዕ እቲ ጎይታ ክዛረቡ ወይ ዝገለጸሎም ብዛዕባ የሱስ ጽሒፎም ኣለዉ። ስለዚ ንሓደ ገዛ ብኹሉ ጎድኑ ከም እትስእሎ ወይ ንሓደ ዝኾነ ነገር ብኹሉ ወገኑ ከም ትዕዘቦ፣ የሱስ ክርስቶስ ኣብ ማቴዎስ ከም ወዲ ንጉስ ንጉስ፣ ኣብ ማርቆስ ከም ባርያ ወዲ ባርያ፣ ኣብ ወንጌል ሉቃስ ከም ሰብ ወዲ ሰብ፣ ኣብ ወንጌል ዮሃንስ ድማ ከም ኣምላኽ ወዲ ኣምላኽ፣ በርባዕቲኡ ገጽ ንየሱስ ክርስቶስ ኣቕሪቦም ኣለዉ። ስለዚ ኣርባዕተ ወንጌላት ኣንቢብና ኢና ንየሱስ መንነቱ በቲ ዝገለጹልና መጠን ክንፈልጥ እንኽእል። ስለዚ እቲ ንጉስ በንበሳ ከም እንስሳ፣ እቶም ጸወርቲ መንበሩ ክምሰል ከሎ፣ እቲ ማርቆስ ወንጌል ድማ ከም ብዕራይ፣ ሓላል ብዕራይ፣ ግዙእ ብዕራይ፣ ኣገልጋሊ ብዕራይ፣ ከም ሰብ ድማ ኣብ ሉቃስ ሰብ ወዲ ሰብ፣ ንሰብ ዝድንግጽ፣ ካብ ሰብ ዝተወልደ ወዲ ሰብ ምዃኑ፣ ኣብ ወንጌል ዮሃንስ ግን ካብ ላዕሊ ዝመጸ ኣምላኽ ወዲ ኣምላኽ ምዃኑ፣ እሞ እቲ ወንጌል ሉቃስ ከኣ ከም ሰብ ምስ በልኩ፣ ወንጌል ዮሃንስ ከኣ ከም ንስሪ፣ ኣንበሳ፣ ብዕራይ፣ ሰብ፣ ንስሪ። እዚ ኣብ ራእይ ዮሃንስ ምዕራፍ 5፣ ኣብ ህዝቅኤል ምዕራፍ 1 ጽሩይ ብቕኑዕ ኣገባብ ተገሊጹ ኣሎ። ኣብ ምዕራፍ 4 ራእይ ዮሃንስ፣ ይቕሬታ፣ ኣብ ትንቢት ሕዝቅኤል ድማ ምዕራፍ 1። እግዚኣብሔር ተመስገነ ይኹን። ኣብዚ ወንጌል ማቴዎስ ክጅምር ከሎ ብፍቓድ ኣምላኽ፣ ክውድእ ከሎ ብምምላስ ክብሪ ኣምላኽ። የሱስ ፍቓድ ኣቦኡ እናፈጸመ ኣብ መጨረሻ ከም ዝምለስ እዩ ዝዛረብ። ክብረቱ ገለጸ እዩ ዝብል። ምዕራፍ 1 ቁጽሪ 14፣ ናብቶም ናቱ መጸ፣ እቶም ናቱ ግን ኣይተቐበልዎን ኢሉ ምስ ተዛረበ፣ ውርድ ኢሉ ድሓር፣ 14፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸዓ ኣባና ሓደረ፣ ክብረቱ ድማ ከም ክብሪ ናይቲ ሓደ ወዱ ነብኡ ርኤና ኢሉ። ስጋ ለቢሱ መጺኡ፣ ግን ሓደ መዓልቲ ኣብ ከረን ታቦር ብኽብሪ ምስ ተገልጸ፣ ክብረቱ ልክዕ ከምቲ ክብሪ ናይ ሓደ ኣቦ፣ ከም ሓደ ናይ ወዲ ነብኡ ማዕረ ምዃኑ ገሊጹ ኣሎ። ግን ስጋ ከም ዝለበሰ ይዛረብ። ስጋ ለቢሱ ስለ ዘሎ፣ ፍቓድ ኣምላኽ ክፍጽም ስለ ዘለዎ፣ ፍቓድ ኣምላኽ ከም ዝፈጸመ ካብ ምዕራፍ 1 ክሳዕ ምዕራፍ 5 ተዛሪቡ ኣሎ። ኣብ ምዕራፍ 5 እንታይ ኢሉ? ቁጽሪ 30፣ ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ ክብል ከሎ ንሰምዖ። ኣነ ከምቲ ዝሰማዕክዎ እየ ዝፈርድ፣ ፍርደይ ከዓ ቅኑዕ ኢሉ። ስለዚ ካብ ምዕራፍ 1 ክሳዕ ምዕራፍ 5 ዘሎ ከባቢ ፍቓድ ኣምላኽ እናነገረ ክውድእ ከሎ ግን ከም ዝምለስ እዩ መወዳእታ ተዛሪቡ። እዚኣ ኸዓ ጴጥሮስ እንታይ ኢሉ ብዛዕባ ዮሃንስ? እዚ ኸ ከመይ ክኸውን እዩ ኢልዎ። ብዛዕባ ማውትኡ ኣብ መጨረሻ ከመይ ከም ዝኸውን ንጴጥሮስ ምስ ሓበሮ፣ ድሓር ዮሃንስ ኣብ ጥቕኡ ነይሩ። ብዛዕባ እዚ ኸ ምስ በሎ እንታይ ኢልዎ ጎይታ ኸዓ? ክሳዕ ዝምለስ ክጸንሕ እንተደለኹ ኸ ኢልዎ። ኣብ ቁጽሪ 21 ጴጥሮስ ንዕኡ ርእዩ ንየሱስ፣ ጎይታይ፣ እዚ ኸ ከመይ ምዃኑ በሎ። የሱስ ከዓ ክሳዕ ዝመጽእ ክጸንሕ እንተፈትኹ ኸ እንታይ ገዲሱካ? ንስኻ ግዳ ሰዓበኒ። ተመሊሱ ዝመጽእ ጎይታ ምዃኑ እዩ ዝሕብር። ስለዚ ብስጋ ኣብ ምድሪ መጺኡ ፍቓድ ኣምላኽ ብምፍጻም ካብ ፍቓድ ኣምላኽ ናብ ብኽብሪ ምምላስ ዝዛረብ ወንጌል እዩ። እግዚኣብሔር ተመስገን ይኹን። ኣብ ማእከል ግን ካብ ፍቓድ ኣምላኽ ናብ ውዱእ ግብሪ ኣምላኽ፣ ካብ ውዱእ ግብሪ ኣምላኽ ናብ ሓይሊ ኣምላኽ፣ ካብ ሓይሊ ኣምላኽ ናብ ክብሪ ኣምላኽ እዩ ዝዛረብ። እግዚኣብሔር ተመስገን ይኹን። ፍቓድ ኣምላኽ፣ ውዱእ ግብሪ ኣምላኽ፣ ፍቓድ ኣምላኽ፣ ግብሪ ኣምላኽ፣ ሓይሊ ኣምላኽ፣ ክብሪ ኣምላኽ ደረጃ ብደረጃ ዝገልጽ መጽሓፍ እዩ። እግዚኣብሔር ይመስገን። ኣርባዕተ ወንጌላት ንሓድዶም ተዛመድቲ እዮም። ወንጌል ዮሃንስ ግን እዞም ሰለስተ ካልኦት ወንጌላት ዘይጸሓፍዎ ወይ ዘየስተብሃልዎ ወይ ድማ ክጽሕፍዎ ዘይተዋህቦም ብፍሉይ ዝጸሓፈ እዩ። እግዚኣብሔር ተመስገን ይኹን። ዋላ እቶም ተኣምራታት ጽሒፍዎም ዘሎ ኣብ ካልእ ወንጌላት ኣይርከቡን እዮም። እግዚኣብሔር ተመስገን ይኹን። እምበኣር ኣርባዕተ ወንጌላት ኣይኮኑን ንሓደ ክርስቶስ ብበበይኑ መልክዑ ዝገልጽዎ ወንጌላት እዮም። ስለዚ ሓደ ወንጌል ብኣርባዕተ ገጹ። ሕራይ እምበኣር እግዚኣብሔር ተመስገን ይኹን። እምበኣር እዞም ሰለስተ ወንጌላት ብዛዕባ ልደቱ ተዛሪቦም፣ ብዛዕባ ጥምቀቱ ተዛሪቦም፣ ናብ ምድረ በዳ ክፍተን ብዲያብሎስ ከም ዝኸደ ተዛሪቦም፣ ብዙሕ ብዙሕ ተዛሪቦም። ኣብ ጌተሰማኒ ብርቱዕ ስቓይ ከም ዘሕለፈ ተዛሪቦም። ወንጌል ዮሃንስ ግን ብዛዕባ እዚ ከይተገደሰ ቀጥታ ቃል ስጋ ኾነ ኢሉ ወዲ ኣምላኽ ምዃኑ እናሓበረ፣ ስጋ ለቢሱ ዝመጸ ኸዓ ፍጹም ሰብ ፍጹም ኣምላኽ ምዃኑ እናተዛረበ ወንጌሉ ወዲእዎ ኣሎ። የሱስ ኣብ ወንጌል ዮሃንስ ፍጹም ኣምላኽ ፍጹም ሰብ ከም ዝኾነ እዩ ዝገልጽ። እግዚኣብሔር ተመስገነ ይኹን። ዳሕራይ ክዛረበ ፍጹም ኣምላኽነቱ ዝገልጸሉ ቦታታት፣ ፍጹም ሰብነቱ ዝገልጸሉ ቦታታት ከርእየኩም እየ። ግን ንሱ ሓደ እዩ። እግዚኣብሔር ይመስገን። እሞ ኣብ ማቴዎስ ክነግስ መጺኡ፣ ኣብ ማርቆስ ከዓ ከም ሓደ ባርያ ኣገልጊሉ ኣዕሪፉ። ሓይልን ስልጣንን ተቐቢሉ እዩ ዝብል ማቴዎስ። ማርቆስ ግን ስርሑ ወዲኡ ኣብ የማን ግርማ ተቐመጠ እዩ ዝብል፣ ክዓርፍ ኣለዎ። ባርያ ኣገልጊሉ። ስለምንታይ? ማርቆስ ኩሉ ግዜ ብኡ ብኡ እናበለ እዩ ዝኸይድ። ስለዚ ከም ሓደ እሙን፣ ንፉዕ፣ ትጉህ ባርያ ኣብዛ ምድሪ እዚኣ ኣገልጊሉ፣ ኣነ ከገልግል እምበር ክግልገል ኣይመጻኹን ኢሉ ኣብ ማርቆስ 10። ኣብ ወንጌል ሉቃስ ወዲ ሰብ ምዃኑ ብኹሉ ኩርናዕ ንወዲ ሰብ ደንጊጽሉ። ንስቡራት ልቢ ክዘንን፣ ንምሩኻት ሓርነት፣ ንዕውራት ምርኣይ ሓራ፣ ስቡራት ክድንግጽ መጺኡ። ኣብ ሉቃስ ድንጋጼ ናይ የሱስ ንሰብ ዘለዎ ኢና ንርኢ። ኣብ ወንጌል ዮሃንስ ግን ውሉድ ኣምላኽ ክንከውን እሞ መንግስቲ ክንወርስ፣ ኣምላኽሲ ውሉዱ እዮም ዝወርስዎ እሞ ውሉድ ኣምላኽ እንኾነሉ መንገዲ ወንጌል ዮሃንስ ዝምህር። ውሉድ ኣምላኽ ክትከውን እንተኾንካ ወንጌል ዮሃንስ ኣንብብ። ዳግም ክትውለድ ካብ ላዕሊ፣ ካብ ምድሪ ዘይኮነ፣ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ ዝበሎ ኣብ ወንጌል ዮሃንስ ምዕራፍ 3 ካብ 1 ስጋዕ 7 ዘሎ እዩ። መኸመ ዝውለድ ክርስቶስ መዊቱ ኢልካ እዩ። ከምቲ ተመን ሙሴ ኣብ በረኻ ተመን ሰቐለ እሞ ደቂ እስራኤል ናብ ተመን ኣስራዚ ጠሚቶም ዝሓዊ ዝነበሩ፣ ሎሚ ንክርስቶስ ስሌኻ ከም ትሞተን ከም ተስአን ተኣሚንካ እሞ ብልብኻ እንተእቲኻዮ፣ ብደገ እንተፈለጥካዮ ዘይኮነስ ንዓ ናብ ውሽጠይ ኢልካ ማሕደር ክትኮኖ ብመንፈስ ቅዱስ ክኣቱ እንተጸዋዕካዮ ይኸውን። እግዚኣብሔር ተመስገን ይኹን። እምበኣር ናብዚ ጽሑፍ እዚ ክንኣቱ፣ ናብ ሓደ መጽሓፍ ክንኣቱ ከለና ሓደ ሓደ መምርሕታት ክህበኩም እየ። ስለዚ ጽን ኢልኩም ስምዑ። ሓደ ሸውዓተ መምርሒታት፣ ሓደ ጽሑፍ፣ ሓደ መጽሓፍ ከተንብቡ ከለኹም ክትክተልዎ ዘለኩም መምርሒታት ብጣዕሚ ኣገዳሲ እዩ። እምበኣር ናብዚ ናይ ወንጌል ዮሃንስ ጽሑፋት፣ ካልእ እውን ንሱ ዝጸሓፎ ኣሎ። መልእኽታት ዮሃንስ እውን ሰለስተ መልእኽታት ጽሒፉ እዩ፣ ሕጽር ሕጽር ዝበሉ። ራእይ ዮሃንስ እውን ንሱ እዩ ጽሒፍዎ። ነዞም ኩሎም መጽሓፍቲ ናይ ዮሃንስ ወይ ድማ ጽሑፋት ናይ ዮሃንስ ክንምርምር፣ ቀዳማይ መዓስ እዩ፣ መን እዩ ጽሒፍዎ ንርኢ እሞ፣ ደሓር መዓስ እዩ ጽሒፍዎ ኸዓ ንብል። ንመን እዩ ኸ ጽሒፍዎ ንብል ከዓ ሳልሳይ። ስለምንታይ እዩ ኸ ጽሒፍዎ? ዓላማ መጽሓፊኡ እንታይ እዩ ከዓ ንብል። ኣብቲ መጽሓፍ ነቲ ጽሑፍ እንፈትሓሉ መፍትሕ ኣሎ ዶ? እወ፣ ነቲ መፍትሕ ከ ኣበይ ኣሎ? እቲ መፍትሕ ናብቲ መጽሓፍ እናኣትወሉ፣ ከም ናብ ሓደ ገዛ ክትኣቱ ከለኻ መፍትሕ ዘድልየካ፣ ናብ ሓደ ጽሑፍ ክትኣቱ ከለኻ ድማ፣ ናብ ሓደ ገዛ ክትኣቱ ከለኻ መፍትሕ ከም ዘድልየካ፣ ናብ ሓደ ጽሑፍ ክትኣቱ ከለኻ ድማ መፍትሕ የድልየካ እዩ። ሕራይ፣ ካልእ ከ መበል ሓምሻይ፣ ውሕዘት ናይቲ ሓሳብ ወይ ክፍለ ሓሳብ ካበይ ጀሚሩ ኣበይ ወዲኡ? ከነንብብ ከለናሲ ሓደ ሓሳብ ሒዙ ይጽሕፍ። ስለዚ እቲ ሒዝዋ ዘሎ ሓሳብ ካበይ ጀሚራ ኣበይ ትውድእ ከነስተብህል ክንክእል ኣለና። ብዙሕ ዝተፈላለየ ሓሳባት፣ ብዙሕ ዝተፈላለየ መልእኽታት፣ ብዙሕ ዝተፈላለየ ፍጻሜታት ስለ ዘሎ፣ ኣብ ብዙሕ ኩነታት፣ ኣብ ብዙሕ ቦታታት ይኸይድ ጎይታ። ካበይ ናበይ ጀሚሩ ክንፈልጥ ክንክእል ኣለና። ሕራይ፣ ካልእ ክንፈልጦ ዝግብኣና፣ ካብ ሓደ ኩነት ወይ ፍጻሜ ናብ ሓደ ፍጻሜ ክንኣቱ ከለና፣ እቲ ዘራኽቦም ቃል እንታይ ይበሃል? ንኣብነት፣ ስለዚ፣ ድሕርዚ፣ እምበኣርከስ ዝብሉ ቃላት ከነስተብህለሎም ኣለና። ስለዚ መብዛሕትኡ ግዜ ዮሃንስ ንጽባሒቱ፣ ንጽባሒቱ፣ ንጽባሒቱ ይብል። ሓደ ሓደ ግዜ ብድሕርዚ፣ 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 ብድሕርዚ። ስለምንታይ ከምኡ ይብል? ካብ ሓደ ፍጻሜ ናብ ሓደ ፍጻሜ ክሰግር ከሎ መእተዊ ቃላት ዝጥቀመሎም እዮም። ከነስተብህለሎም ይግብኣና። ካልእ ክንፈልጦ ዝግብኣና ሻውዓይ ድማ፣ ክዛዝሞ ከሎ ነቲ ጽሑፍሲ ብምንታይ ኣጠቓሊልዎ ክንፈልጥ ኣለና። እዚ ኩሉ እንተ ደኣ ብትኽክል መርሚርና፣ ነቲ መጽሓፍ ዳርጋ በጢርናዮ ወይ ድማ ከፋፊልናዮ ኣለና ማለት እዩ። እግዚኣብሔር ተመስገነ ይኹን። ሕራይ፣ ጽቡቕ። እግዚኣብሔር ተመስገነ ይኹን። እምበኣር፣ መፍትሕ ናይ ወንጌል ዮሃንስ ኣበይ እዩ ዘሎ? ሓደ ሓደ ግዜ መፍትሕ ናይቲ መጽሓፍ ብቐድሚት ትረኽቦ፣ ወይ ኣብ ማእከል ትረኽቦ፣ ወይ ብድሕሪት ትረኽቦ። ናይ ዮሃንስ ብድሕሪት ጽሒፍዎ ኣሎ። ቀልጢፍካ ከይትረኽቦ ትኽእል ኢኻ። ኣብ ምዕራፍ 20 ቁጽሪ 30፣ 31 ከምዚ ኢሉ፣ መፍትሕ ናይዚ መጽሓፍ። ስለምንታይ ዕላማ፣ ንምንታይ ዕላማ ከም ጸሓፎ ክዛረብ ከሎ ዮሃንስ፣ ነስተውዕል። እቲ መፍትሕ ናይቲ ጽሑፍ ኣብ ምዕራፍ 20 ቁጽሪ 30፣ 31 እዩ ዘሎ። የሱስ ድማ ኢሉ ኣብዚ መጽሓፍ እዚ፣ ኣብዚኣ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ዮሃንስ ግን ሸውዓተ ጥራይ ሓርዩ፣ ሸውዓተ ተኣምራት ወይ ድማ ምልክታት ዝገበሮም ይሓርዩ። ካልእ ስለምንታይ ዘይሓረየ? ብዕላማ ስለ ዝጸሓፎ ኩሉ ከኣኻኽቦ ኣየድልዮን እዩ። የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ እቶም ተሓርዮም ዘለዉ፣ ብዕላማ ጽሒፍዎም ዘሎ፣ የሱስ ንሱ ክርስቶስ ወዲ ኣምላኽ፣ እቲ ደቂ እስራኤል ክመጽእ ኢሎም ዝጽበይዎ ዝነበሩ መሲህ፣ ክርስቶስ ማለት መሲህ ማለት እዩ። ክርስቶስ ብግሪኽ፣ መሲህ ብእብራይስጥ። የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ብስሙ ክንኣምን እሞ፣ ኣሚንና ኸ እንታይ እቲ ዕላማ? ብስሙ ህይወት ምእንቲ ክትረኽቡ፣ ናይ ዘለኣለም ህይወት ምእንቲ ክትረኽቡ እዩ እተጻሕፈ። ዕላማ መጽሓፍ እዩ፣ ተረዲኡካ ክኸውን ተስፋ ገብር። እሞ የሱስ ኣምላኽ ድዩ? ወኣምላኽ ኣብቲ ላዕሊ እንደረእዮ። ድሕሪ ሸሞንተ መዓልቲ ድሕሪ ትንሳኤኡ ቶማስ ኣብ መንጎኦም ስለ ዘይነበረ፣ ኣብታ ንሱ ዝነበረላ ሰዓት ምስ መጸ፣ "ቶማስ" ኢልዎ። የሱስ ከኣ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን በሎም" ኢሉ። ቁጽሪ 26፣ 27። ደሓር ከኣ ንቶማስ፣ "ኣጻብዕካ ናብዚ ምጽእ፣ ኣእዳወይ ድማ ርኤ፣ ነእዳወይ ድማ ርኤ፣ ኢድካ ኸኣ ናብዚ ኣምጽእ እሞ ናብ ጎድነይ ኣእትዋ። ኣማኒ እምበር ዘይኣማኒ ትኹን" በሎ። ቶማስ መሊሱ፣ "ጎይታይን ኣምላኸይን" በሎ። ስለዚ የሱስ ኣምላኽ እዩ። ስማዕ፣ ወዲ ኣምላኽ ኣምላኽ እዩ። የሱስ ከኣ፣ "ሳላ ዝረኤኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም" ኢሉ። እምበኣር መፍትሕ እዚ እዩ። ካልኣይ፣ ደቂ እስራኤል ከም ዘይተቐበልዎ ንኸብርህ ከኣ ጽሒፍዎ። ኣይተቐበልዎን። ስለዚ ኣብታ ቀዳመይቲ ምዕራፍ ድማ እንታይ ኢሉ? ምኽንያት ዘይምቕባሎም ከብርህ ከሎ ኣብ ምዕራፍ 1 ቁጽሪ 10፣ "ኣብ ዓለም ነበረ" ኢሉ የሱስ እዩ። "ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኣይተቐበልዎን።" ዘሕዝን እዩ። ሕጂ ብምሉእ እቲ 21 ምዕራፍ ዘይተቐበሉሉ ምኽንያት ብዝተፈላለየ መንገዲ ሕቶ ብሕቶ መሊእዎም ኣብ መጨረሽታ ክከራኸርዎ ከለዉ ከም ዘይተቐበልዎ ከዓ የብርህ። ኣነ ንስኻትኩም ንዕኡ ኣንቢብና ግና ቁጽሪ 12፣ ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ህይወት ክበና ጥራይ ዘይኮነስ መሰል ውልድነት ከዓ ክበና፣ ንዓና ንንቕበሎ፣ ንዘይተቐበልዎ መሲሕ ኣይኮንካን፣ ወዲ ኣምላኽ ኣይኮንካን ኢሎም ዝነጸግዎ መስቀል ምድሓን ክንዲ ዝኾኖም፣ ትንሳኤኡ ምድሓን ክንዲ ዝኾኖም ተኾኒኖም። ብዙሓት ኣይኮኑን፣ በዓል ጴጥሮስን ብዙሓት ብድሕሪኦም ኣብታ ቤተ ክርስቲያን ኣብ ኢየሩሳሌም ዝነበሩ ኣሽሓት ኣይሁድ ኣሚኖም እዮም። ግን ዝበዝሕ እቲ ህዝቢ ናይ ኣምላኽ ተስፋ ዝነበሮ ኣይተቐበሉን። ኣይደሓንን ማለት ኣይኮነን። ስለዚ ኣስተውዕል፣ ንስኻ እውን ከይሓልፈካ እግዚኣብሔር ከይነጽገካ፣ ከይትርሕቕሲ ሎሚ ነዚ ብርሃን እዚ ተቐበሎ። እምበኣር ወንጌል ዮሃንስ ብዙሓት ሰባት ቀሊል እዩ ዝመስሉ። እቲ ዝቐለለ መጽሓፍን እቲ ዝዓመቖ መጽሓፍን ግን ወንጌል ዮሃንስ እዩ። ዝቐለለ ዘብሎ ፊደል እናንበብካ ከም ዘለዎ ክትርድኦ ስለ ትኽእል። ማይ እንተኢሉ ማይ እዩ። እንጌራ እንተኢሉ እንጌራ እዩ። ብርሃን እንተኢሉ ብርሃን እዩ። ቀላይ እንተኢሉ ቀላይ እዩ። ጉንዲ ወይኒ እንተኢሉ ጉንዲ ወይኒ እዩ። ሰሚዕኩም ዶ? ከም ዘለዎ ጥራይ እንድሕር ተቐቢልካዮ ግን ትጋገ። መንገዲ እንተኢሉ መንገዲ እዩ። እዚ ኩሉ ዝበልክዎ ግን ብምሉኡ መንፈሳዊ ምስጢር ኣሎ። ስለዚ እንታይ ይብል ኣለኹ? ወንጌል ዮሃንስ እቲ ዝቐለለ ቆልዓ ዝርድኦ ብፊደል ዝቐረበ መጽሓፍ እዩ። ፊደል ከም ዘሎ ማይ እንተልካ ማይ እዩ። እቲ ማይ ግን እንታይ ትርጉሙ እንተልካ ግን ውሽጣዊ ትርጉም፣ ውሽጣዊ ምስጢር ኣለዎ። ክበርህ ዘለዎ ሓቂ እዩ። ስለዚ እቲ ካልኣይ ወንጌል ዮሃንስ እቲ ዝበርትዐ ሊቅ እየ ዝብል ዝስሕቶ ትርጉም ዝሓትት መጽሓፍ እዩ። ዝቐለለ ፊደል ከም ዘሎ ኣነ መንገድን ሓቅን ህይወትን እየ እንተ ኢሉ መንገዲ እዩ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን ኢሉ ልክዕ ከም መንገዲ ናብ ኣቦ ክትመጽእ ንሱ መንገዲ ኾነካ ብል ኣሎ። እቲ መንገዲ ኢልዎ ዘሎ ኣብ ወንጌል ዮሃንስ ምዕራፍ 14 ግና መስቀል እዩ። ምስኡ ክንስቀል፣ ምስኡ ክንመውት፣ ምስኡ ክንቅበር፣ ምስኡ ኸዓ ክንትስእ እሞ ህያዋን ክንከውን ማለት እዩ። እቲ መንገዲ ኸዓ ስፍራ ከዳልወልኩም ይኸይድ ኣለኹ ድማ እቲ መጋረጃ ዝቕደድ ንሱ እዩ። ኣብኡ ክንከውን ኣብኡ ምስ ኮና ኢና ሒዙና ናብ ሰማይ ዝዓርግ። እዚ ክንፈልጥ ኣለና። ኣስተውዕሉ። ወንጌላት ኣንቢብካ ከም ዘለዎ ካብኡ ይኮንካ እንትትርጉሞ ንወንጌላት ዝተርጎምዎ መልእኽታት እዮም። መልእኽቲ ክንብል ከለና መልእኽቲ ጳውሎስ፣ መልእኽቲ ጴጥሮስ፣ መልእኽቲ ዮሃንስ እዚኦም እዮም ነቲ ወንጌላት ትርጉሞ። እንድሕር ባዕሉ ንባዕሉ ክትርጉሞ ፈቲንካ ትስሕት፣ ትጋገ። ስለዚ ከነስተውዕል ይግብኣና እዩ። እምበኣር ወንጌል ዮሃንስ እቲ ዝቐለለ ቆልዓ ዝርድኦ ብፊደል ዝቐረበ መጽሓፍ እዩ። ወንጌል ዮሃንስ እቲ ዝበርትዐ ሊቅ እየ ዝብል ዝስሕቶ ትርጉም ዝሓትት መጽሓፍ እዩ። ብመንፈስ ዝምርመር ስለ ዝኾነ ተጠንቂቕካ ከተስተውዕሎ ኣለካ። እንታይ ማለት እየ? ኣብ ቀዳማይ ቆሮንቶስ ምዕራፍ 2 ብመንፈስ ዝምርመር እቲ ስጋዊ ሰብ ኣይርድኦን እዩ። ስለዚ በዚ ድኹም ኣእምሮኻ መንፈስ እግዚኣብሔር ተዘይደጊፉካ ትስሕት። ብዘየገድስ ዋላ ሊቅ ናይ ዓለም ኣይትኸውንን። ሊቅነት ናይ ኣእምሮ ስጋ ኣይኮነን ነዚ ቃል ዘብርሃልካ። ክንደይ ዕኑዳት ኣለዉ፣ ክንደይ ሳይንቲስትስ፣ ክንደይ ምሁራት፣ እዚ ግን ዘይርድኦም ዕኑዳት። መንፈስ እግዚኣብሔር፣ ኣእምሮ እግዚኣብሔር፣ ብኣእምሮ እግዚኣብሔር ተጻሒፉ፣ ብኣእምሮ ሰብ ኣይኮነን። መንፈስ ቅዱስ ዝደገፎም እዮም ጽሒፎሞ። እምበኣር ኣብ ቀዳማይ ቆሮንቶስ 2:14 እንታይ ኢሉ? ኣስተውዒልኩም ክትኮኑ ተስፋ ይገብር። ቁጽሪ 14፣ እቲ ስጋዊ ሰብ ኢሉ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ፣ ብመንፈስ ዝምርመር ስለ ዝኾነ ንዑ ዕሽነት እሞ ከስተውዕሎ ይከኣሎን እዩ። ዕሽነት ኮይኑ ይረኣየካ። 5000፣ ብሓሙሽተ ጎጎ 5000 መጊቡ ዋ ይኽእልወ። ባሕሪ ኤርትራ ሲ ብበትሪ ኣሮን ተጨንዲሑ ዋ ንእምሮኻ ወ ብመንፈስ ነቲ ቃል እንተሰቢልካሉ ግን ሓቂ ሕጂ እውን ይገብር። እቲ ቃል ጎይታ ኣይተለወጠን እሞ ይገብር። ንሓደ ሓኪም እንዶ ኣይከኣልን ኢሉ ተርሚኔቲንግ ካንሰር፣ እዚ ቀታሊ እዩ፣ ካንሰር እዩ፣ ሓሚምከ ዘለኸ ክንዲ እዚ ተሪፉካ ኣሎ በሉ። ደሓር ብሽም የሱስ ክርስቶስ ምስ ተጸለየሉ ምስ ሓወየ፣ ደሓር መርሚሩ ሓውየ እምበር፣ ደሓር ድልይ ድልይ ኣቢሉ ምስ ሰኣኖ፣ ዋ፣ እንታይ ናይ ዘለ እዚ ካንሰር ካብ ናበይ ከይዱ? ጎይታ ፈዊስኒ። ዋ፣ ሓቀ ኪድ፣ ልዕሊ ኣእምሮኻ እግዚኣብሔር ይብለካ ኣለኹ። ልዕሊ ፍልጠትካ። ሞት ዝድርተካ ስኻ ደኣ ብላሽ እንዲኻ። ሞት ዝድርተካ ኢኻ ስኻ። ክሳዕ ሞት ትዛረብ ትኸውን፣ ክትመውት ኢኻ ትብል ትኸውን። ልዕሊ ሞት ኣሎ የሱስ ክርስቶስ። ሞት ዝሰዓረ ወዲ ኣምላኽ። ስብሓት ንስሙ ይኹን። ብኣኻ ወዲ ብኣኻ ክዕቀን ኣይትዓሹ እብለካ ኣለኹ። ሕራይ እምበኣር እቲ ካልኣይ ብዛዕባ ወንጌል ዮሃንስ ክንፈልጦ ዝግብኣና፣ እቶም ቀዳሞት ወንጌላት፣ እቶም ሰለስተ፣ ማቴዎስ፣ ማርቆስ፣ ሉቃስ፣ የሱስ ተኣምራት ገይሩሲ፣ በቲ ተኣምራት ኣቢሎም፣ እዚ ኣብ ቅድመና ዘሎ መን እዩ ምእንቲ ክብሉ ዝገበሮ ተኣምራት መሊኡ እዩ ጽሒፎም። ስማዕ፣ ወንጌላት ብዙሕ ትእምርትን ተኣምራትን ክርስቶስ ዝገበሮ፣ ብኡ ኣቢሎምሲ፣ እዚ ትእምርትን ተኣምራትን ዝገብር ዘሎ መን እዩ ምእንቲ ክብሉ እዩ። ምኽንያቱ የሱስ ክርስቶስ ብስጋ ናብቶም ኣይሁድ እዩ መጺኡ፣ ናብ ኣህዛብ ኣይኮነን። ኣይሁድ ከኣ ኣብ ትንቢታት ብዛዕባ የሱስ ክርስቶስ ተጻሕፈ ኣሎ። ኣብ ዘዳግም 18 ከምዚ ኸማይ ዝበለ ነቢ ከተስኣልኩም ኢልዎም ሙሴ። ኣብ ኢሳያስ 35 እቲ መሲህ ምስ መፀ ዓይኒ ዕውራት ክኸፍት፣ ጸማማት ክሰምዕዮም፣ ቆራይ ክዘልል ኢልዎም። ኣብ 53 ምእንታና ከም ስቀል ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ መስቀል ተሰቒሉ ውቃቤ ዘይነበሮ ብቁስሉ ኢኹም ዝሓወኹም ኢሉ። ብዙሕ ተዛረቦ ኣሎ። ብዙሕ፣ ብዙሕ። ሕጂ በቲ ጽሑፍ ኣቢሎም ክምርምርዎ። ተኣምራት ምስ ረኣዩሲ እቲ ጽሑፍ ምስ ተፈጸመ ኣብ መንጎኦምሲ ክብሉ፣ እዚ እምበኣር እቲ ክርስቶስ እዩ ክብሉ ጽሒፎሞ። ወንጌል ዮሃንስ ግና እንታይ እዩ ዝምህረና? ሸውዓተ ተኣምራታት ጽሒፉ እንዲ ዘሎ፣ በቲ ተኣምራት ኣቢልና ምልክታት እንዲ ሂብዎም፣ ንኣብነት ማይ ናብ ወይኒ ለዊጥዎ፣ ነዛ መቕደስ እዚ ኣፍርስዋ፣ ኣብ ሳልሰይቲ መዓልቲ ክሃንጻ ኢሉ፣ ኩሉ ምስ ርእሱ ተተሓዘ። ሰለስተ መዓልቲ ሃንጻ፣ 46 ዓመት ዝገበረት፣ እወ፣ ብዛዕባ ስግኡ እዩ ግን ዝዛረብ ዘሎ። ኩሉ እቲ ዝገበሮ ምስ ርእሱ ተተሓዘ እዩ። ኣብ ወንጌል ዮሃንስ ድማ፣ ኣብ ወንጌል ዮሃንስ ኩሎም ዝገበሮም ተኣምራት የሱስ ዝውክል እዮም። የሱስ ብርእሱ ዝውክል እዮም። በቲ ተኣምራት ኣቢሎም ክመፁ ናብ የሱስ ጥራይ ዘይኮነስ ንዑ ዝውክል እዮም። ኣብ ፋሲካ፣ ኣብ በዓል ዳስ፣ ኣብ በዓል 50፣ ኣብ የሩሳሌም እናተመላለሰ ዝገበሮ እዩ ኣብ ወንጌል ዮሃንስ ዘሎ። ብምሉእ ድማ ኣይሁድ፣ ኣይሁድ ዝብል ምስቶም መራሕቲ ሃይማኖት ተኸራኸሮ እዩ፣ ምስ ህዝቢ ይኮነን። ኣብ ወንጌል ዮሃንስ። እግዚኣብሔር ይመስገን፣ ክንቅጽሎ ኢና። እግዚኣብሔር ይባርኩም። እምበኣር ንጸሊ ንሕሙማት። ጎይታይን ኣምላኸይ፣ ሕጂ በዚ ዝተዛረብኩ ቃል ኣሚኖም፣ ጎይታ ትኽእል ኢኻ፣ ኣይተለወጥካን እሞ ፈውሰኒ ዝብሉኻ፣ ካብ ርእሶም ክሳዕ ከብዲ እግሮም ዝሕሞም ዘበለ በየሱስ ነጸላ ከም ዝቕንጠጥ ይቀንጠጥ። ዝሕሞም ረስኒ፣ ዓይነት ሕማማት፣ ናይ ውሽጢ ቃንዛታት ኢዶም ኣብ ዘንበርዎ በየሱስ ይልቀቕ፣ በየሱስ ይገፈፍ፣ በየሱስ ይሕረር። ቃንዛ፣ ሕማም፣ ሳምቡእ፣ መዓናጡ፣ ካንሰር፣ ኤድስ፣ ሕማም ርእሲ፣ ሕማም ማህፀን፣ ሕማም ኣጥባት፣ ሕማም ኮላሊት፣ ኣእዳው ኣእጋር በየሱስ ዓይንን ኣእዛንን ይፈወስ ብሽም የሱስ፣ ብሽም የሱስ፣ ብሽም የሱስ። ኣሜን። የሱስ፣ የሱስ፣ የሱስ።